ከመይ ሓዲርኩም መልሓሰኛታት እንዳ ዝማም? ንስኻ ሓንቲ ኮል ግበረኒ። ሓራይ፣ ሓራይ፣ ክዳለወልካ እየ። ሓንጣል ዳ የለን ድዩ? ኣሎ። ኣበይ ኣሎ? እንድዒ፣ ኣነስ ክሳብ ሕጂ ናቱ ሕማቕ ዝሰማዕናዮ የለን ኢለ እየ። ኣንቲ ድባብ፣ ድባ ባሕሪ፣ ንስኺ ኸኣ እግርኺ ከይኣተኽስ ክትፈላሰፊ ጀሚርኪ። ስማዕ እንዶ መስፍን፣ ሓንጣል የለን ድዩ ትብለና ደኣ? ከምዘየለ ደኣ ትርእዮ ኣይኮንካን ዘለኻ። ደሓር ከኣ እኮ ውሻጠ እንዳ ዝማም ካባና ንላዕሊ ንስኻ ትፈልጦ። ሓቅኺ፣ ውሻጠ እንዳ ዝማም ኣይኮነን፣ ውሻጠኽንን ውሻጠ እንዳ ሓንጣልን ዝጠፍኣኒ ኣይኮነን። ዋይ፣ ጓለይ ሚካል፣ ጽባሕ ከብኩር ደልየ እሞ ንዓኺ ዶ ከፍቅደኪ ዋላ ዓምና ምስ መጸ ክነግሮ? ናይ ደሓን ደኣ ለሊኖ? ደሓን እየ፣ ስራሕ ነይርኒ። ካልእ ግዜ ከይገብሮ ከኣ ኩሉ ግዜ ኣብዚኣ ኮይንና። ካብቲ ስራሕ ዝበዝሐሉ መዓልቲ ዕረፍቲ ምሕታትኪ እየ ናይ ደሓን ዲኺ ዘብለኒ ዘሎ። እወ፣ ቆልዑ ሒዘ ቤተ መዘክር ክኸይድ ደልየ። ካልእ ዝወስደለይ ሰብ ከኣ የብለይን። ናብ ቤተ መዘክር? እወ። ዋ፣ እዚ ደኣ ክድገፍ ዘለዎ ሓሳብ እንድዩ። ክድገፍ ዘለዎ ሓሳብ እዩ። እዚ ስራሕ እንዳ ሓንጣል ዓርከይ ይገደፍ። ኣንቲ ስኺ ደንበር ጓል ሓዊ ኢኺ። ሓቁ ኣሎ መስፍን። ወይለከይ፣ ንሳ ቆልዑ ሒዛ ኮለለለለለል ክትብል ስራሕ ክትብድል፣ ኣንቲ እንታይ ዘረባ ኢኺ ትዛረቢ ዘለኺ ስኺ? ደሃብ፣ እዚ ገዛ ጥፋእ ስለ ዝበሎ እዩ እምበሪ። ዋ፣ ቆልዓ ከተዛውርሲ መዕበዪ ቆልዑ ትገድፍ? ናይ መስፍን እሞ የጽንሓልና። ማማ ደሃብ፣ ቤተ መዘክር ማለት እንታይ ማለት ድዩ? እንታይ ማለት ምዃኑ ፈሊጥኪ ኣለኺ? እንታይ ክፈልጥ ኣሉ? ቆልዓ ዝኸዶ ደኣ መጻወቲ ቆልዑ ስቕ ኢሉ ካብኡ ከምኡ ንመሪ ካብኡ ሓሊፉ እንታይ ክኸውን ኢሉ? እንኮላይ ብቆልዑ መኽኒኻ ካብ ስራሕ ትበኹረሉ መመኽነይታ ቶስቷሳት ከኣ ክኸውን ይኽእል እዩ። ኣደይ ደሃብ፣ ትም ኢልካ ዶ ዘረባ ድርብይ ይበሃል እዩ? ቆልዑ ከ መጻወቲ ይድልየና ድዩ? ያ ትርሓስ፣ ጽቡቕ እንዲኺ ተዛሪብኪ፣ መላኪን ንስኺ ቆልዓ ዲኺ? ዋ፣ እንታይ ደኣ ክትብለኒ ደሊኻ? ማማን ባባንሲ ኣንቲ ቆልዓ፣ ኣስመረትን ዓምናንሲ ኣንቲ ቆልዓ፣ ወላ ማማ ደሃብ እኮ እያ ኣንቲ ቆልዓ ኢላ ትጽውዓኒ። ስማዕ እንዶ፣ ስራሕ ቆልዓ እንድሕር ትሰርሒ ኣሊኺ ደኣ እሞ ግድን፣ እ? ወረ ዋላ ደላይኺ እውን ቆልዓ ኮንኪ ክትስምዕዮም። ስለዚ ሓደ ንፉዕ መማጽኢ ደላላይ ከድልየኪ እዩ። ስለዚ ለለ፣ ጽባሕ ኣነ ናይ ሰለስቴና ስራሕ ክሰርሕ እየ። ንስኺ ኸኣ ነዛ ዓባይ ቆልዓ እንዳ ዝማም ምሳኺ ተማልእያ። እወ፣ ንቆልዑ ናብ ከምዚ ዝበለ ርእዮሞ ዘይፈልጡ ቦታ ምውሳድ ተምሳጥ ከም ዝሓድሮም እዩ ዝገብር። ስለዚ ጽቡቕ ሓሳብ እዩ። ኣይትጸብቒ፣ ጽቡቕ ሓሳብ እዩ ከኣ ትብሊ። እዚ ብበረኪና ተሓጺቡ ዘይጸሪ ብኬርታት ከ ከምዚ ክዳውንትኽን ጋዕጊዑ ክውዕል? መስፍን፣ ንሱ ንዓይ እዩ ዝምልከት። ኣካየድቲ ስራሕን ሰራሕተኛታት ናይዚ ገዛ እኮ ኣነ እምበር ንስኻ ኣይኮንካን። ነየኖት ነዞም በዓል ኣንበጣ፣ ትዃን፣ ቁማጤ ዝበሃሉ በላዕተኛታት ዲኺ? ኣያ መስፍን፣ ቁርዲት ከ ንቁማልን ቁማጥን መጠጥ ደም እናበለ ክጸርፎም የምሕረሉ ዶ? ሓቁ ኣሎ ዑስማን። ሕጂ ኸኣ ኣብዚ ገዛ ብጀካ ቁርዲት ቁማጤ የለ ቁማጥ። ብዝኾነ፣ ለለ እዚ ሓሳብ ከመይ ጌርኪ ሓሲብክዮ? ዋላስ መምሃራኖም እዮም ኣዚዞምኹም? ብቆልዓይ ናብኡ እመላለስ ስለ ዝነበርኩን ብዙሕ ክመሃረሉ ስለ ዝኸኣልኩን ካብዛ ነብሰይ ተበጊሰ እየ ኣንቂለዮ። ዋ፣ ኣንቲ ከመይ ዝበልዎ ድዩ? ካብ ሓርማዝ ዝገጅፍ ቀርኒ ከኣ ኣለዎ። ብሰተይ ኣዒንቱ እዩ ከኣ ዝሽይፈካ። ኣረጊትን ኣረግቶትን ከኣ ክሕቢ መዓት እዩ። ተኸድካዮ ሑብ ንሑብ እዩ ዝገብረካ ኢሎም። ኣንቲ እዚ ገው እንታይ እዩ ዝብል ዘሎ? ማማ ደሃብ፣ ቤተ መዘክር ደኣ ዝተፈላለዩ ጥንታውያን ዓታሩ፣ ካልኦት ቅርስታት ዝርከብዎ ቦታ እዩ። ኩሉ ሰብ ከኣ ክበጽሖም ዘለዎ እዩ። ኣነ እውን ከምዚ ኣዛሚት ዝበለቶ ኣካል ትምህርትን ፍልጠትን ብምዃን ኣብ ትምህርቲ ዓቢ እጃም ስለ ዘለዎ እየ ንለለ ዘፍቀድኩላ። እዋእ፣ እሞ እንተኸድኩምሲ ዑስማን ንፉል፣ ደሃብ ከኣ መብሰሊ ጥጥቖሲ ቁራዕ ወዲ ቁራዕ ኣይምሰኣንኩምን ማለት እዩ። ያ መስፍን፣ ንዓኻ ዝኸውን ስኒ እውን ኣበይ ከይሰኣን ብኡ ዘወር በል። ደሓን ንስኻ እታ ፉል ግደፋ። ናበይ እየ ክትከይድ? ምሽ ኣዳልየ ኣለኹ ፉል? ኣስናነይ ክተክል እየ። ሃሎ፣ ሃሎ፣ ሓጣል። ኣንታ መሳፍንቲ ሓወይ፣ ኣንታ ረዳእየይ፣ ኣንታ ቀዋንየይ፣ ኣንታ በጃኻ ጥበለኒ፣ በጃኻ ጥበለኒ፣ ጥበለኒ። ኣንታ ከመይ ደንጎላ ሰማይ ዝቀጥካ? ኣበይ እየ ክመጸካ? ኣብታ ኩሉ ግዜ ጭንቕ ምስ በለትኒ ርኢኻ ኣለኻ ምኽርኻ ዝሓትት ባይቶይን ባይቶኻን ኣብኣ ኣለኹ፣ ቀልጢፍካ መጸኒ። ኣብታ ከየብላዕኻ ከየስተኻ ሓሳብ ኣእትየ ትቋደሰላ ብርኽቲ ቦታ ድያ? ኣንታ ድሌትካ በል፣ ተደሊኻ ጽረፈኒ፣ ተደሊኻ ኣሕመኒ፣ ተደሊኻ ገስጠኒ፣ ዋላ ኣጉስጠኒ ይብለካ ኣለኹ። ኣነ እቲ ዘልመድኩኻ ገንዘብ ከም ዘይከልኣካ ዘክር እብለካ ኣለኹ። ሕራይ፣ ሕራይ፣ መጻኹ፣ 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 መጻኹ። በቃ ምጻእ ዝሓወይ፣ ኣንታ ኸዋንየይ። يا جماعة الخير፣ እዛ መስፍን ቴሌፎን ድውል ምስ ኣበለሉ ምሉቕ ዝበላ ዓምና ክኾን ኣለዎ። ዋይ ዕስማን ከኣ ፍሉጥ። ካልእ ሰብ ተዝኸውን ደኣ እሞ ንዓና ከስምዕ ኢሉ ንዓማዊል ክርብሽ ከይበለ ዓው ኢሉ ሃሎ ምበለ እንድዩ። እዚ ትብሎ ዘለኹም ርዱእ እንድዩ። ኣነ ግን ክዛረበሉ ደልየ ዘለኹ እዚ ብሳላ ለለ ዝተላዕለ ጉዳይ ቤተ መዘክር እዩ። ሓቃ ኣላ ኣዙ። ለለ ጥራሕ ዘይኮነሲ ኩላትና ሰራሕተኛታት እንዳ ዝማም ተወዲብና መዲብና ክንበጽሖ ዘለና ቦታ እዩ። ዋላ ኣነን ሓንጣልን እቲ ቤተ መዘክር ደኣኒ ንቆልዑ ጥራይ ዝምልከት ዘይኮነ። ስማዕ እስኪ፣ ንስራሕ ምጻኒ ኢልካ ረቢጽካ ንኸተብቅዕሲ እንታይ ኾንካ ናብዚ መጺኻ? ኣታ ተረቢጸ ዶ ረቢጸካ እንታይ እሞ ገብር ዓቕለይ እንደ ጸቢብኒ ምቓል ስኢነ። ኣስመረት ደገለ ኢላትካ ኮይና? ኣንታ ዋላ ለይቲ ይኹን ዘይትድውለለይ ባዕለይ ኣለኹ እንዶ። እዩ። እሞ ንገረኒ፣ ንገረኒ። ንዓይ ንመስፍን ዶ ዝኸብደኒ ነገር ሃልዩ ኮይኑ? እሞ ንገረኒ። እንታይ ድየ ክብለካ ደልየ? ኣንታ ምኽሪ ካብ መስፍን ደሊኻ ትኸውን እምበር እንታይ ካልእ ኣለካ እዩ? ኣታ ሎምሲ ምኽሪ ኣይኮነን፣ ምኽሪ ኣይኮነን። ኣንታ ንገረኒ እንደሞ። ዋ፣ ካብ መስፍን ዘይትደልዮ ነገር ዘሎ እዩ። ግን ላም ከም ዝወሓጠት ኣባይ ናባኻ እንትተርፍ ሚስጥር እያ። ኣንታ እንካን ሃባን ዘረባ ዘይፈቱ እምበር ኣነ ከም ነጋሪ መርድእ ዶ ብኣውያት ኣፈይ ከፊተ ለለ ክብል ትፈልጠኒ ኢኻ። እንታይ ደኣ ኾንካ ትቑጣዕ? ኣነ እኮ ቃል ከእትወካ ስለ ዝደለኹ እኮ እየ። ደሓር ከ እንታይ ኢኻ ከይትሕግዘኒ ደሊኻ ዲኻ ትርሕቀኒ ዘለኻ? ዋይ፣ ኣቦኻ ዘይወለደልካ ድማ እባ ኣንታ ሰኸም ገድፈልካ እዩ። ዋ፣ በል ቃል ትኹነኒ በል ንገረኒ ጥራይ ንገረኒ። እዋይ፣ እምበርከ ስማዕ እስከ፣ ከም ወዲ ዓርከ ኣቦኻ እምበር ከም ዓርክኻ ኣይትርእየንን ኢኻ። ኣታ ቀጽል ጥራይ፣ ቀጽል ጥራይ፣ ደሓን ቀጽል፣ ቀጽል እስከ። በል ኣነ ከም ናይ ወለድና ሰለስተ ግዜ ቃል ከእትወካ እየ። ተሰንጠቕ፣ ተጠወቕ፣ ዒም ኢልካ ከይትዛረብሲ ንኻልእ ሰብ ከይትዛረብ ቃል ድኾንካ? ንኻልኣይ ግዜ ቃል ክኹነኒ። ዋላ ምሉእ ከይብለካ፣ ኣብ ከብድኻ ክትዓቁር፣ ኣብ ልብኻ ክትጸውር፣ ንኻልእ ሰብ ከይትነግር ቃል ይኹንካ ዶ? እዋይ፣ ሕራይ ንሳልሳይ ግዜ ከምቲ ዝበልካዮ ቃል ይኹነኒ ጥራይ ንገረኒ። በቃ፣ ሕራይ ትበልካ ማርያም። ኣንታ ሕራይ ክብለካ እምበር ከም ቆልዓ ሕድሪ ስኸም ኮንካ ዳሞ ንመን ክበካ? ቆልዓ ሕድሪ እኮ ብእምነት ስለ ዝቕበሎ እኮ እዩ ዝኸብደካ። ኣታ እዚ እውን ዋላ ይኽበደኒ ብእምነት ሕራይ ኢለካ ኣለኹ ጥራይ ንገረኒ። ደሓን ደሓን ማማ ደሃብ፣ ቤተ መዘክር እኮ ዝዓጀሰ ንብረት ይእክብ፣ ዓጃውዝ ክበጽሕዎ ከኣ ኣይንጅሶም እዩ። እኳ ደኣ ክልተ ኣእዳዉ ዘርጊሑ መርሓባ ተፈደሉ ኢሉ ይቕበሎ። ቤተ መዘክር ደኣ ኩሉ ክበጽሖ ኣለዎ እምበር፣ ዕድመ ይፈሊ፣ ደረጃ ትምህርቲ ይሓትት፣ ኩሉ ሓንጎሉ ርሕዩ ንዝበጽሖ ርሑብ እዩ። ብዝኾነ እዚኣ ክንሓስበላ ዘለና ጉዳይ እያ። ኣነ እውን ኣብኣ ጸቒጠ ክሰርሕ እየ። እወ፣ ንዓምና ብዝግባእ ኣረዲእኪ ተኣኪብና ንበጽሓሉ መንገዲ ክተጣጥሒ እዩ ዘለኪ። ዝብላዕ ገለ ንማላእ ተኾይንና ኸኣ ፋታ ምስ ክንደይ፣ ፓኒኖ ተኾይኑ ኸኣ ክንደይ ንሕሰበሉ። ደሓር ኣብኣ ምስ ከድና ኣገራዳዕ ናይ ኣበላልዓ ከይትመጽእ። ያ ትርሓስ፣ እዚ ቤተ መዘክር ኣበይ ከም ምዃኑ ፈሊጥክዮ ዶ ኣለኺ? እንድዒ፣ በዚ ጥቓ ባጽዕ ድዩ ዓዲ ቀይሕ ወይስ ሰንዓፈ እዩ? ኣይፈልጦን እየ። ያ ትርሓስ፣ እዚ ዝጠቐስክዮ ገለ ኣብ ቤተ መዘክር ንዘድሊ ነገራትን ንብረትን ዝኸውን ቦታታት እዩ እዚ። መላኪን ቤተ መዘክር ብዓቢኡ ኣብ ሕምብርቲ ኣስመራ፣ ከባቢ ቤት ትምህርቲ ባርካ፣ ፊት ማርያም ግንቢ ወይ ከኣ ሚኒስትሪ ህንጻ እዩ። ምጹና፣ ከነእንግደኩም ድልዋት ኣለና። ሰላማት ንዓልኩም። ዑስማን፣ እንታይ ሕቶ ስለ ዘለካ ደኣልካ ቅው ኢልካ ትጥምተኒ ዘለኻ? ዶስ ዝገጸይ ኣይተበራሃካን? ዓምና፣ ምናልባት እዛ ካልኣይቲ ዝበልካያ ክትከውን ትኽእል እያ። ምኽንያቱ እንታይ ሂሞ ሂሞ ምኽንያቱ? ምኽንያቱ ደኣ ሓደ ሓደ እዋንሲ ሓለፍትኻን ዓምኻን ርሕቕ ክብሉልካ ጽቡቕ እንድዩ። ምሳኻ ተሃልዮም ግን ገጾም ኣይብርሃካን እዩ፣ ክብድ እዩ ዝብለካ። እውይ ወይዘሮ ኩብኩብታ፣ ኣቲ ባህ ከም ዝበለኪ ክትበልዒ ደሊኺ ዲኺ? ኣታ ዓምና። እሂ ሓንጣል ኣባ መጭነቕ፣ ብቐሊል ዘይብገር፣ ብቐሊል ዘይንቕነቕ ወይ ሓንጣልን ፈረቓን ወይ ስኸታ ኾንኪ። ያ ዓምና፣ ብምሉእና እንዳ ዝማም፣ ያኒ፣ ሓደ መዓልቲ ቤተ መዘክር ክንበጽሕ፣ ያኒ፣ መዲብና ኣለና። ብኸምኡ እየ ኸኣ ጥምተካ ጸኒሐ። እንታይ? እንታይ እዮም መይትዎም ኮይኑ እዩ? ኣታ ናይ ቤትኩም ዘይገበርኩም ሲ ናይ ካልእ እንዳማትኩም ቤት። ቤተ መዘክር ማለት እኮ ዝኣረጉ ወረቓቕትን ዝደረቑ ሬሳታትን ቅርስታትን ዝርከበሉ ኢሎም ዓምና። እሞ እዚ ደኣ ሓደ ኣባሉ እንዳ ኣባሓጎታትካ ዘይትብልዎ? كلامك صح። መላኪ ናይ በይኑ ዘይኮነስ ናይ ኩላትና ኣባሓጎታትና ከዓ ወሲኽላ። እሞ ዝኣረጉ ነገራትን ዝደረቑ ኣዕፅምትን ሬሳታትን ክትርኢ ኢልካሳ እታ ስራሕ ክትዓፁ? ከመይ ወደይ እዝንኻ እትዓፆ? ዓምና፣ ንዑስማን ኣፍካ ዕፆ ወይ ከዓ ምውፆ ክትብሎ ትኽእል ኢኻ። ንቤት መዘክር ግን ዳድና ቀፀ ቦርሳ ገለ ኢልካ ተናኣእሶ ትካል ኣይኮነን። እወ ዓምና፣ እዚ ዑስማን ዝብሎ ዘሎ ሓቂ እዩ። ኣብኡ ሄድና ብዙሕ ፍልጠት ክንቀስም ስለ ንኽእል ኩላትና ተኣኪብና ክንበፅሕ ግባኣና እዩ። ወይለይ! ቅርሲ ምርሲ ፈርሲ ክትርእዩ ሲ ኣነ ናይ ድራረይን ቁርሰይን ክዓፁ? ደሓን ዲኻ ዓምና? እንታይ ኢኻ ኣጋንንቲ ከም ዝለኽዑኻ ገርጀውጀውጀውጀው ተብዝሕ ዘለኻ? ተለኺዕኻ? ብደቂ ሕድርትና ዝተለኽዐ ከምኡ ድዩ ዝገብር? ፈውሲ ከለዎ ዶ? ዓምና፣ ዑስማን እኮ ንዕፆ ይበለካን እንተዓፀና ከዓ ዝግባእ እዩ። ንሕና እኮ ኣካል ቱሪዝማዊ ኣገልግሎት ኢና። ንሱስ እወ፣ ግን ኣብኡ በፂሕናሲ እንታይ ኢና ክንረብሓሉ? ለለ ከም ዝበለቶ ኣብኡ ዝረኣናዮ ታሪኽ ናይ ሃገርና ንዓማዊልና ከላሊምና ነፍልጦም። ወደሓር ፍልጠትና ይርብጦም፣ እንዳ ዝማም የዳኽኖም ይውጥጦም። ብድሕሪኡ ኸ? ስራሕ በሽበሽ ይብል። وبعدين ንስኻ ያ ዓሙ ናቕፋ ናቕፋ ትኸውን። ሰባት ኣመጻጽኣ ስልጣነ ዓለምና ክፈልጡ ብዛዕባ ሕሉፍ ክርእዩን ክሰምዑን ይደልዩ እዮም። ቤተ መዘክር ከኣ ናይ ሕጅን መጻእን ዘተኣሳስር እዩ። ንሕና ድማ ንባዕልና ፈሊጥና ንዓማዊልና ብፍላይ ነቶም ካብ ደገ ንእንዳ ዝማም ክርእዩና ዝመጹ በጻሕቲ ነፍልጦም። ኣንቲ ሚኪ ጓለይ፣ ነዚ መማዓር ዘረባስ ከመይ ከመይ ኢኽን ትገብርኦ ዘለኽን? ማማ ደሃብ፣ ንሕና እኮ ንዓማዊል ዝተጨበጠን ፍልጠት ዘለዎ ሓበሬታ ክንምግብ፣ ንሃገርና ከነፍልጥን ስሕበት ክንከውንን ግቡእና እዩ። ወረ ሃገርናሲ ሓንቲ ካብተን ጥንታዊ ስልጣኔታት ዓለም ዝተራእየለን ብዛዕባ ቅርሳዊ ነገራት ካብ ተን ኣገደስቲ ሃገራት እያ። እሞ ኣብ ርእሲ ጉልበትና ክንድዚ ዝበልክዮ ብመልክዕናን ፍልጠትናን መስሕብ ንሰርሕ ተኾይና ደኣ ደሞዝ ክውሰኸና ኣለዎ። ከመይ? እዛ ደሞዝ ዶ መልክዕ ትብላ ዘላ እዛ ትርሓስ ርኢኽያ ኣለኺ? ንሳ እኮ እያ ርኢኺ መሪሓትና ጥሒለ ዘለኹ። ኣነ መሪሐካ እሞ እንታይ ከፊእካ? ትርሓስ እኮ እየ ትርሓስ። ከም ለካሊካ ዝምጾ ከም መዓር ዝለሓስ። ሕራይ ገበረትካ። ካብ ናብኣ ተላግቦሲ ተጋግየ ጸኒሐ እሞ ኣረድኡኒ ዘይትብል። ንስኻሲ ኣይ ካብ ትርሓስ ንላዕሊ ፈላጥ ኮንካ ሂን ግዳ ዘይትብል ሂን። ኣዴና ዓምና ተመላሲ ኮይኑ እምበር ኢልካ ምስማዕ ኣይተዋሃበቶን። ከይራገጸ ባእሲ ዝኣቱ እንድዩ። እሞ ካብ ቁም ነገር ዘለዎ ባእሲሲ ናብ ቁም ነገር ዘይብሉ ቤተ መዘክር ምእታው ድዩ በሊጹ? እንጀራ ተረኺባ ኣላ። ንስኻ ኸኣ ናይዚ እንጀራ እዚ ተኻፋላይ ክትከውን ዕድሉ ናብ መስፍን ዝሰሓቦ ኾንካ ተሓሪኻ። ፍጠረለይ ዓምና መስፍን። ንስኹም እኳ ኢኹም ብነብስኹም ጸገም ሰብ ትርድኡ፣ ርህሩህ ሰብ ኮንኩም ሓሪኹምኒ። ኦ፣ ብሓቂ፣ ብሓቂ። ኣቱም ምባልካ ጥራይ ኢኻ ለባምን መኽበር ሰብን ምዃንካ ርዱእ እዩ። ካብ ኩሉ ደረጃይን ሕያውነተይን ምፍላጥካ ኸኣ የቐንየለይ። ኣነ እምበር የቐንየለይ ዓምና መስፍን። እሞ ሕጂ ከመይ ምስለካ? ኣብ ሓደ ገዛ መሰረት ናይ ገዛ እንዳኳዓቱ ከለዉ፣ ጋዕ ገልጠም ናይ ደቂ ሕድርትና ተረኺቡ ኣሎ። ሕራይ። እሞ ሕጂ ኣነ እንታይ ክገብር እዩ ተደልዩ ዘሎ? እንታይ ትገብር መሲልካ? ነቲ ዝረኸቦ ሰብ ርኢኻ ኣለኻ? እወ። መታን ኣብዛሕ ኣቢሉ ገንዘብ ክበና ዓጀውጀው ኣቢለዮ እንዲ መጺእ፣ ንስኻ ኸኣ ንፉዕ ተዋሳኢ ክትከውን ኢኻ ኣብዚኣ። ከመይ ማለት? ነቲ ንብረት ሰባቢርካ ኣርሒቕካ ምቕባርን፣ ፈውሲ ስራይ ደቂ ሕድርትና ኢልካ ከኣ ርኢኻ ነቲ ሰብ፣ ነቲ ዝረኸቦ ሰብ ዝልከን ዝስተን ኣብ ምድላው ክትነጥፍ ኢኻ። እሞ ነዚ ደኣ እንታይ ምውሳእ ኣድልይዎ? ብሓቂ ስራይ ደቂ ሕድርትና ዝፈልጥ ባህላዊ ፈዋሲ እንድየ። እንታይ ትብል ኣለኻ? እዛ ዝብለኩም፣ ነዚ ዝበልኩሞ ብብቕዓት ከማልእ ዝኽእል ምኩር ባህላዊ ሓኪም እየ። ግና ኣቐዲመ ገንዘብ ክሓተኩም እየ። ዋ፣ እንታይ ናይ ብልብኻ ዲኻ ትዛረብ ዘለኻ? ክንደይ ዝኸውን ገንዘብ የድልየካ ኣሎ? 3000 ክትህቡኒ ኢኹም። እዚ ናይቲ ዝተረኸበ ንብረት መፈወስን መቕበርን መስበርን እዩ። ኮይንዋን ኮይንዋን 3000፣ 3000 ጥራይ? 3000። ኣንታ እቲ መድሃኒት ከኣ ስቕ ኢሉ ሓደ ሰዓት ሰሪሑ ዝበርር ከይከውን። ኖ፣ ኖ፣ ዝበልካዮ ዝገብር፣ ንደቂ ሕድርትና ዘለኣለም ዘባርር እምበር። ዋ፣ እሞ ከምዚኣ ተኾይና በል፣ ኣነ ኸዓ 2000 ወሲኸ፣ 5000 እንካ፣ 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 እዚኣ 5000 እዚኣ፣ እዚኣ 5000፣ 5000። እወ። ግና ሓንቲ ክነግረኩም። እወ። ውዕል፣ ውዕል እዩ። እወ። ዳሕራይ ገንዘበይ ምለሰለይ ገለ ምባል ኣይፍቀድን እዩ። ከምኡ ዝበሃል ዝበሃል ነገር የለን። እዚ ከማን ርኢኻ ናይቲ ሰብኣይ ጥራይ መፈወሲ እዩ። ካብታ ሰበይቲ ከማን ክትሓትት ትኽእል ኢኻ፣ ካብታ ሰበይቱ ክትሓትት ትኽእል ኢኻ። ግርም። እወ። እሞ ሕጂ ነቲ ፈውሲ ከቃምሞ ክኸይድ እየ። ምንቃልና ሰዓት ክንደይ ይኸውን? ምንቃልና ደኣ ድሕሪ 2 ሰዓት ካብታ እንዳ ዝማም ዝብልዋ ቤት ቁርሲ ርሕቕ ኢልና ክንራኸብ ኢና። ጽቡቕ። ኣነ ምድላዋተይ ኣጽፊፈ ኣብታ ቅድሚኣ ዘላ ኩርናዕ ኣለኹ። ኣይትደንጉዩ። ምድንጓይ ዝበሃል ነገር የለን። ኣነ ብቆጸራ እሞ ካብ ጸዓዱ ንላዕሊ ዝጸዓደኹ እየ። ልክዕ ልክዕ ካብዛ ሰዓት እዚኣ ንላዕሊ ልክዕ። ግርም። ብኣይ እውን ኣይትሰከፉ። ኣነ እውን ካብ ተዋሳእቲ ንላዕሊ ዝዋሳእ ፊኖ ባህላዊ ሓኪም ምዃነይ ብምድርን ሰማይን ዝተመስከረለይ በዓል ብቑዕ መድሃኒት። በል ጽቡቕ፣ በል፣ ተቐላጠፍ። ዓምና፣ ቤተ መዘክር እኮ ብሃበ ተረኽበ ሰኢሉ ቀንጠመንጢ ዝእክቦም ነገራት እኮ ኣይኮነን። ንብረት እንዳ ዝማምከ ካብ ጎዱፍ ተኣርዮም እዮም ዝመፁ ኢሎምኺ ኢልኪ ቀንጠመንጢ ዶ ዋላ ቀልጠመልጢ ትብሊ ዘለኺ? ኣይ፣ ሓወቦይ ከዓ ዘይኮን። እዞም ኣብዚ ገዛ ዘለዉ እቶም ኣብ ቤተ መዘክር ዝርከቡ ንስኺ ተወዳድሮም? ንሳቶም እኮ። እሞ ንሳቶም ብዝህብዎ ትምህርትን ዘለዎም ኣገዳስነትን ምንጪ ተፈጥሮን ፍልጠትን እዮም እኮ። ዋ፣ ኣዚተ፣ ምንጪ ሃፍቲ፣ ምንጪ ታሪኽ፣ ምንጪ ጽባቐ እንዳበልኪ ባ ጽቡቕ፣ ጽቡቕ፣ ጽቡቕ ሓውስሉ። ንሕውሰሉ ወ፣ ናይ ዝበልክዮን ካልእን ፍረ ጻዕሪ ናይ ወዲ ሰብ መዝጊቡ ንመጻኢ ዘመሓላልፍ እኮ እዩ። ኬፍ ዕስሜክስ ናይ ዝኾነ ነይሩ ዝኸረበ፣ ዝሓለፈ ዝኸነፈ፣ ጽቡቕ ይኹን ክፉእ፣ ጠሊጉ ጠላሊጉ ብዘይ ዛህር ሻሕ የብለና። እምበርከ ስነ ፍልጠታዊ፣ ስነ ጽባቐ ኮነ ታሪኻዊ ኣገዳስነት ዘለዎም እኮ ትንተናን መጽናዕትን ንክግበረሎም ዕድል ዝህብ እኮ እዩ። እሞ ብጀካ ደሃብን እዛ ሃሳስ ትርሓስንሲ፣ ካባኹም ዘይወደአ ትምህርቲ ደሎ እዩ። እንታይ ኾይ ስራሕ ዓጺኹም ናብኡ ኬድካ ምህሮ ኣድሊኩም? ዓምና ኣብ ሓደ ደረጃ እዩ ዝብጻሕ እምበር ትምህርቲ ዶ ውዳእ እዩ። እናበላዕካ ጥራሕ ዘይኮነ እናተምሃርካ እውን እኮ ንበር እዩ። ሓዳስ ብስራት፣ ሓዳስ ብስራት። እዋይ፣ ኣንታ እዚ ትምህርቲ ይውዳእ እንዲ? ኣይውዳእን እዩ። ክንዲ ዝተምሃርካ ተምሃር፣ ዋላ ሓደ ሰብ ትምህርቲ ዝወደአ የለን። ፓው! ዓምና፣ እቶም ምሁራት እውን እኮ ነዚ ቅርስታት ክዒቶም ምስ ረኸብዎ እዮም ካብኡ ዝመሃሩን ንሰባት ዝምህሩሉን። ዓሽ፣ ኩሉ ሰብ ከማይ ትምህርቲ ዘይወደአ እዩ ማለት እዩ። ትርሓስ ጓለይ፣ ንስኺ ደኣ ገና እንዲኺ 8 ከበጺሕኪ ዲኺ? ደሓን ዲኺ ማማ ደሃብ? ደሓን ደኣ ይበጽሕ። ወዮ በጺሐዮስ ሸሞንተ ግዜ እኳ ተሪፈ። ያ ትርሓስ፣ ሸሞንተ ግዜ ተሪፍክሲ፣ ያዕኒ መጃሃሪ ዲኺ ክትጥቀምሉ ዘለኪ ዋላ ኣብ ቤት መዘክር ኮፍ ክትብሊ ኣለኪ ሰብ ካባኺ ክመሃር ንኸይተርፍ ማለት እዩ? ቤተ መዘክር እኮ ናይ ባሕርን ባህርያዊ ነገራትን እውን እኮ ይጥርንፍ እዩ። ዋላ ናይ ኣከባቢያዊ ታሪኽን ሙዚቃን እውን ይጥርንፍ እዩ። ኣታ እዚ ጓለይ፣ ባሕሪ ደኣ ብጀካ ዕንቁ ምንቁ ካልእ ዶ እንታይ ክርከቦ እዩ? እዋ፣ ኣደይ ደሃበይ፣ ጎረባብትና ባሕሪ ደልዮም ደይኮይኖም ዓለም ፈጠጥ ኣቢሎም ዘንባህቑ ዘለዉ። ማማ ደሃብ፣ ካባኽን ካብ ዓምናን ዝዓብያን ዝኣርጋን ዝጠሓላ መራኽብ ርከባ እየን ሰሚዐ ነይረ። ኣይዋ፣ ከም በዓል ታይታኒክ። ወባዕዴን ከኣኒ ነቶም በጻሕቲ ያዕኒ እኹል ርድኢት ንኽህልዎም፣ ያዕኒ እኹል ርድኢት ሃልይዎም ንኽምለሱ ይሕግዞም እዩ። እዋይ ጉዳም! እሞ ሕጂ እዚ ንሕና ርኢኺ ኣለኺ፣ ጉብዝናና በልዩ፣ እርጋንና በሪሱ፣ ሞይትና እንድሕር ተፋሒርናሲ ንቤተ መዘክር ኣገደስቲ ኢና ማለት እዩ። እንታይ ደኣ ኸ? እሞ ብበዓል ኣነሲ እቶም ቤተ መዘክር ሃብታማት ነይሮም፣ ለባማት ነይሮም ኢሎም ክንየቱልና እዮም ኣቲ። ካብ ደሃብን ካብ ትርሓስን ደኣ እሞ እንታይ ክርከብ ኢልካ ስኢልካ ቀልጠመልጢ፣ ቀልጠመልጢ። ዓምና፣ እንታይ ኢኻ ነዚ ኸላም ትኣልዮ? ትርሓስን ማማ ደሃብንስ መዓስን ምስ መንን እየን ኣብቲ ቤተ መዘክር ጠንቀምቀም ኢለን? ሕራይ ሰሚዕናልካ። እንጣጢዕ ንዘርእ ኣለና። ሰላም፣ ከመይ ውዒልካ ዶክተር? ዶክተር፣ እንቋዕ ደሓን መጻኻ። እንቋዕ ደሓን ጸናሕኩም። እዋእ፣ ኣታ እዚ ናትና እንታይ ምጽናሕ ኣለዎ ኢልካ ኢኻ ስኢልካ ኣይጸናሕ። እንታይ ተረኺቡ? ዓምና፣ ሕጂ ንዶክተር እንታይ ምጽናሕ ኣለዎ ዶ ገለ መለ ኣይትበል። እታ ናይ ዑስማን ሕቶ ኣይትረስዓያ። እሞ ንሕና ንገብሮ ዘለናሲ እንታይ ምብጻሕ ድዩ? ኣነ እዛ ገንዘብ ነዋጽእ ኣዋጽእ ትብል ኣነ ኣይቅበላን። ዓምና፣ ንሕና ከምቲ ገንዘብ ጥራይ ክሓተካ ዝነብር ኣያ መስፍን ዲና? ኣይዋ፣ እቲ ቅርስታት እኮ ገለ ካብ ወለዶና ዝጥቀምሉ ዝነበሩ ኣቕሓታት እዩ። ነዚ እንተኸፈልናሉሲ ይዓብዮ ዶ? በርኬ፣ በጻሕቲ ኣብ እዋኑ ዘይበጽሑ፣ ምስኣታቶም ምትእስሳር ዘለዎ ኮይኑ ምስ ዝጸንሖም ዝረኽቦ ባህታ ልዕሊ ክፍሊት እንድዩ። እዋ፣ ካልእ ካብኡ ዝዓበየ ክፍሊት ከኣ እምበር ከ ኣለዎ። ዝኾነ ንቤት መዘክር በቂዑ ዝበልካዮ ንብረት ምስ ትረክብ እኮ፣ ከይተንከፍካ ንኣብ ከባቢኻ ዝርከብ ኣብያተ ጽሕፈት ምስ ትሕብር፣ ሽምና ድማ ረኸብቲ ቅርሲ ተባሂሉ ንዘለኣለም ተወቂሩ ነብር። ከምዚ ብዓዲ ዝናብ ናብ ከውሒ ዝተቐየረ ገረብ ተረኺቡ እተባህለ ድዩ? ማማ ደሃበይ፣ ዓድኽን ዝናብ እዩ ዝበሃል። ወይለይ፣ ኣንታ ሓውሱና እባ። ብዛዕባ ቤተ መዘክር ዲኹም ከተዕልሉ ጸኒሕኩም? እወ፣ ብዛዕባ ቤተ መዘክር እንዲና ክንዛረብ ጸኒሕና። ዑስማን ከኣ ናብቲ ቤተ መዘክር ብሓባር ተኣኪብና ንኺድ ኢሉ። ዓምና ከኣ ጽቡቕ ኣይብርሆ፣ ጽቡቕ ኣይተሰምዖ። እሞ ግደፍዎ እንዶ፣ ደይ ንዕኡ ረብሕኡ ዝጎድሎ። ወይለይ፣ ዋላ ዶክተር ዲኻ ኣገዳሲ ትብሎ? ኣንታ እንታይ እንታይ ድዩ ዝርከቦ? ቤተ መዘክር ደኣ እንታይ ከ ዘይርከቦ? ሕሉፍ ኩነታት ዓለምና ኣብኡ ኮፍ ኢሉ ጸንሓካ። ኣቦሓጎታትካ ኣብኡ ትረኽቦም። ወለዶኻ፣ ዘርእኻ ኣብኡ ትርእዮ። እዋይ፣ ወረ ንዓባየይን ኣቦሓጎይንሲ ክፈትዎም ጉዳም እየ ነይረ፣ ናፊቐዮም እኳ። ዓምና፣ ጥንታውያን ዑናታትና ክቡራት ዕንቁታት እዮም። ዑና እንዳ ኣቦሓጎኻ ከኣ ኣብኡ ክጸንሓካ እዩ። እወ፣ ኣብ ግዜ ሰውራ ዝተፈጸሙ ፍጻሜታትን ስርሓትን፣ መሳርሒታት ዘቤት ዓታሮን ካልእን፣ ስልማታት ከም ኣምባርን ዝብጦን፣ መሳርሒታት ኲናት ዝነበሩ ጭማራ፣ ጉራዴን ካልእን ክጸንሓካ ይኽእል እዩ። እንታይ? እሞ ሕራይ ኣብ ቤት ንጉስ መሬት ናይ ዓድናሲ እንታይ እንታይ ትረክብ? እዚ ደኣ ፍሉጥ ተረፍ መረፍ ናይ ንጉስ ጸንሓካ። ከምኡ ዲኺ ደሊኺ? ኣይትስሓቑ፣ ሓቂ ኣላ ትርሓስ። ተረፍ መረፍ ቅርስታት ናይቲ ንጉስን ናይ ንግስነቱን ዝነበረ ንብረት ክጸንሖ ይኽእል። ወይ፣ መርሓባ ዓምና መስፍን። ሓቂ ብሓቂ መርሓባ። ከመይ ኣደይ ማርያም ብኽልተ ኢዳ ዘርጊሓ መርሓባ ኢላ ትቀበልካ። ሰልጠካ ደሎ? ምስላ ጥራይ ዝመለኽዎ ስራሕ ዘይኮነን። ጥራይ ኣብ ቆጸራና የራኽበና። ግርም፣ ግርም። በል እንታይ ትገብር መስለካ? ግድን፣ ግድን ሰብኣይን ሰበይትን ብሓንሳብ ክትፍወሱ ኣለኩም። ግድን ከኣ ሕሳብ ኣቐዲምኩም ክትከፍሉ ኣለኩም ኢኻ ትብሎም። ኣሃ፣ መገደም ማለትኩም ድዩ? መገደም እወ፣ ኣብ ግዳም ኣውጺና ኣጋዲምና እባ ክንምጅርጦም። ተረዲኤኩም፣ ተረዲኤኩም ዓምና መስፍን። ተገዲምና ክንሃጅሞም ኣለና። በል ተቓላጠፍ፣ ሃየ ተቓላጠፍ። እታ ናይ ህጁምና ናይ መጥቃዕትና 0 ሰዓት ትኣክል እያ ዘላ። ሕራይ፣ ሕራይ ዓምና። ኤኣይተይ ለጒመ ኣብ ምዕማር ገጸየ። በቃ፣ በቃ፣ ብድሕሪኡ ደኣ ተረረረረረረረ ምባል ጥራይ እያ። ወወ፣ ተረር ተረር ምባል ጥራይ። ሕራይ፣ ቻው፣ ቻው፣ ቻው። ብዝኾነ፣ ትሕዝቶ ቤተ መዘክር ንሓንቲ ሃገር ተጠቃሚት ማእለያ ዘይብሉ ረብሓታት እዩ ዝገብራ። ድምር ናይዚ ኩሉ ቅርሳዊ ቦታታትና እዩ ድማ ንሃገርና ተደላይትን ንቱሪዝማዊ ምርምር ድማ ሰሓቢት ዝገብራ ዘሎ። መላኪን ክንነቅሕ እዩ ዘለና። ዝረኸብናዮ ንብረት ኣብ ክንዲ ብማሬት ንሪኦ ብስነ ፍልጠታዊ መንገዲ ክንጥምቶ እዩ ዝግባእ። ሓቅኻ ኣለኻ ዑስማን። እዚ ናይ ደቂ ሕድርትና እዩ ገለ እንዳተባሃለ ዝግበር ዘይሽሙን ዘይዋግኡን ምሃብ ግቡእ ኣይኮነን። ነዚ ጋዕ ገልጠም ናይ ደቂ ሕድርትና ስኢልኩም ቱት ትብሉሉ። ያሞ እንታይ ጸጉሪ ኣብቂልካሲ ደቂ ሕድርትና ወላ የሽ ትብል? ማማ ዓጎል እያ። ኤታ ዶክተር፣ እንታይ ደኣ እዩ ዝብል ዘሎ ዑስማን ደኣ? ቁሩብ ዶ ከይዳትኒ እያ? ሸተት ዶ ኢላትኒ እያ? ሸተት ጥራይ ጸዲፋ እምበር። ሕጂ እስኻ እንተ ትረኽቦሲ ናይ ደቂ ሕድርትና እዩ ገለ ኢልካ ምሰባበርካዮ ማለት እኮ እዩ። እሞ በዓል ደሃብን ኣስመረትን እኮ እየን ስኢለን ርኢኻ ኣለኻ፣ ንበይነን ግዲ ዝረኣየን ኮይኑሲ ንሳተን ይመርሓናን የፈራርሓናን ዘለዋ። ዋይ ሓወቦይ ከኣ ዘይኮን። እሞ ንስኻ ኸ ካብ ፍርሕና ውጻእ ኣቢልካስ ናብ ቁም ነገርን ሓቅን ክትመርሕና ኣይትኽእልን? በሉ ድሕሪ ሕጂ ክመርሐን እየ። ናይዛ ኩላ ናይ ሎሚ ዝገበርኩዋ ግና እቕረቡሉለይ። ዓምናስ ኣጻብዕትኻ ዶ ናብ ነብስኻ ዊጥ ኣቢልካ ትፈልጥ? ኩሉ ግዜ ትርሓስ፣ ደሃብ፣ ኣስመረት እናበልካ ተላግበልና ጥራይ። ትርሓስ ናይ ዘመድ ዲኺ ጌርክዮ? ነስመረት ምንጋር ግን ኖንቸ። እዚኣ እውን ኣነ ተኣሪመላ ኣለኹ፣ ኣይደግማን እየ። ኣመል ምስ መግነዝ እንዳተባህለ ዶ ኣመልካ ክትገድፍ? ዓምና፣ ንስኻ እውን እኮ ስምካ ኣብቲ ቤት መዘክር ንሓዋሩ ክቕመጠልካን ክተእቱን ትኽእል ኢኻ። ኣንቲ ብልብኺ ዲኺ? ከመይ ደኣ? ኩሉ ርኽበት እኮ ብስም እቲ ዝረኸቦ ሰብን ቦታን ሃገርን እዩ ዝምዝገብ። ሽዑ ስምካ ከኣ ንሓዋሩ ኣብኡ ንዘልኣለም ይነብር ማለት እዩ። ስለዚ ነቲ ረኻቢ ከኣ ስሙ ንዘንት እለት ከም ዝጽዋዕ እዩ ዝገብሮ ዓምና። እንታይ ኢልኪ? እዋይ፣ እሞ ተጻዊትለይ እንዲ ደኣ። ዋይ ስመይ፣ ዋይ ስመይ፣ ዋይ ክሳራ፣ ዋይ ክሳራ፣ ዋይ ክሳራ። ሓወቦይ እንታይ ኮንካ? መን እዩ ዝጻወተልካ? ደሓን ዲኻ? ኣቲ መስፍን ይኸውን እምበር ካልእ ደኣ መን ደሎ እዩ ከም ባምቡላ ዝጻወተሉ? ደይ ንሱ እዩ ኩሉ ሻዕ ከሸንኮር ገይሩ ዝቐልዖ። ኣቲ ንሱ ወ፣ እዋይ፣ እዋይ መስፍን መስሓቕ ደሃብ ጌርካኒ። እዋይ መስፍን ስመይ ወሲድለይ፣ እዋይ መስፍን ስመይ ቀቢርለይ። እንታይ እዩ ስመይ ወሲድለይ ኢልካ ዘረባ? ምሽ እሞ ኣዚ ኣዛሚትሲ ሽሙ ኣብኡ ዝተመዝገበ ንዘለኣለም እናኸበረ እዩ ዝነብር ኢላትና። ይህ እሞ ኢላትና እውን እንታይ እሞ? ባዕለይ ዝገበርክዎ እዩ። ኣነ እየ መገዲ ሂበዮ። ንሱ ድማ ኣንበድቢዱ ኣንበድቢዱ ንዓይ ኣሰናቢዱ ናብ ጥቕሙ ከውዕሎ ኸይዱ። ሓሚድካ ዕድይ። ኣታ እታ ኣስመረትሲ መስፍን ልክዕ ከም ቆልዓኻ ናብ ባህ ዝበሎ ዝጠዋውየ ሰብ ሓቒፋ ትሓድር ኣላ። ውይ ሓብተይ። ክልስ በል እስኺ ኸዓ፣ ወይ ቀደም ነይሩ ምሕቋፍ፣ ቀደም፣ ቀደም፣ ቀደም። ኣንታ ሓወቦይ እንታይ ኮንካ ንገረና እንዳ፣ እንታይ ቢሉካ? ሓዙ! ኣንታ እቲ ብዓዲ ዝሰርሖ ዘሎ ገዛ እንዲ መሰረት እናኳዓትና ከለናሲ፣ ኣታሩ ዲኻ ትብሎ፣ ኣምባር ዲኻ ክትብሎ፣ ዝብጦ ዲኻ ክትብሎ፣ ዋላ ጎዞሞ ኣብኡ ተቐቢሩ ይጸንሓና። መስፍን ወድኸ፣ ኣታ እዚ ደኣ ከቢድ ከቢድ ምስጢር እንድዩ። መኾነል ከኣ ከይፈለጥኩ ቃል ኣእቲኻኒ። እንታይ ደኣ ርእስኻ ትሕዝ? ዋ፣ ርእስኻ ጨድ እንዳ ነገርካ እንዳ ርእሰይ ክሕዝ እየ እምበር እንታይ ደኣ ክገብር? ዋ፣ ስማዕ እንዶ፣ እቶም ሰራሕተኛታት ከሪኦሞ ድዮም? ሪኦሞ ወይ? ናብዚ ደቂ ሕድርትና ኮነ ኢልካ ዲኻ ክትሕመና ኣምጺኻ ክትቀትለና ደሊኻ ኢሎም ግደፎ ከህልሉ ደልዮም ሃዲሞም ከይዶም። ሓቆም፣ ዘይትንከፍ ተንኪፍካ ተባሂልካ እኮ ብሕጊ ዘሕትት እኳ እዩ። ኣንኮላ ኸኣ መሊስካ ኸኣ፣ ተመሊስካ ኸኣ ኣፍካ ዕጾ ዶ ኣፍካ ልጓም ግበረሉ ኢልካ ብኽሳደይ ትሕዘኒ? ኣነ እኮ ርኢኻ ኣለኻ፣ ተንኪለ ኣይኮንኩን፣ ኣቕሊለ ስለ ዝረኣኽዎ ይብለካ ኣለኹ። ጥራይ እዚኣ ኣብ ክልቴና ትትረፍ። እውይ፣ ገለመለ ጥራይ ሴርኩምለን ከይትኾኑ። ይናይዳ፣ ኣይ ባዕለይ እንደ ኳሓትን ፈሓን ረኻብን ግዲ። ስማዕ እስከ ሓንቲ ደኣ ኣለኹ ጭልፍ ኣቢለላ እየ። ኣልቦ፣ ኣልቦ፣ እዚ ደኣ ጭራሽ ቁጥዐን ሰማይ ዘዕርግ ብቐሊል ዘይፍወስ እንድዩ። እሞ ለይቲ ለይቲ እውን ይረኣየካ ኣሎ ማለት እኮ እዩ። ይረኣየንን ፈረቓን። ዓታርኡ ዲኻ ክትብሎ፣ ዙብጡ ዲኻ፣ ወላ ትፋሱ፣ ማሱሩ፣ ምሳሩ፣ ዋላ ትብለካ እንታይ ኢኻ፣ ኣምባር ዲኻ ክትብሎ፣ ከምዚ ርኢኻ ኣለኻ፣ ስቡሕ በጊዕ፣ ስቡሕ ማዕሰ፣ ኣብ ኣቕሎም ዓይነይ ከምዚ ገይሩ የኹድድ። እዋይ፣ ፈሊጠያ እንዴ፣ ፈሊጠያ እንዴ፣ ዝብላዕ ማዕሰ ተመሲለን ርኢኻ ክበልዓኻ መጻ ኣለዋ። ኣይ። እውይ፣ ግን ስማዕ እንዶ፣ ግን ገንዘብ ደኣ ከድልየካ እዩ እምበሪ፣ ምናልባት ናይ ምፍዋስ እኮ ቁሩብ ዕድላት ይህልወካ ክኸውን እዩ። ይፈወስ እምበር ዝተሓተተ ይተሓተት፣ ዝተኸፍለ ይከፈል እብለካ ኣለኹ። ብታ እንዳ ዝማም መጺኻ ትወስድ። በል እዚኣ ሪኣኻ ሪኣ፣ ተቐላጢፍካ ፈውሲ ስራይ ነስኒስካ፣ ነቲ ቁሑት ሰባቢርካ ኣሪሕካ ምድርባይ። ዳግማይ ከም ዘይምለስ ምግባር ጥራይ። ብድሕሪኡ ኸ? ብድሕሪኡ ደኣ ትቐስን፣ ትቐስን። ኣይምለሳኻ፣ ኣይስበላኻ፣ ሪኢኻ ኣለኻ፣ ገዛኻ ትሰርሕ። እዋይ፣ በል ጥራይ ከምዛ ትብላ ዘለኻ ጌርካ ሕትም ኣብላ እምበር፣ ኣነ ኸኣ ዝርእየካ ኣለኻ ናይ ዘልኣለም ናይ ገንዘብ ሸውሃት ከምዚኣ ገይረ እብለካ ኣለኹ፣ ከምዛ ናይ ሕትሞ ከምዚኣ ገይረ ሕትም ከብላ እየ። በል፣ በል፣ እዚኣ ኣነ ኣቐዲመ ተምጻእኩ ጽቡቕ። እንተሰሊጥኒ ኸኣ ድሪቶ ኣነ ክኸይድ እየ። ገንዘብ ከኣ ምስ ተመለስኩ ትበኒ። በቃ ዝመስለካ ግበር። እወ። ኣነ ኸኣ እተን ንዓኻ ይኣኽላ ዝበልኩወን ገንዘብ ሒዘ ኣብኣ ኣብታ ስራሕ ክጽበየካ። በቃ፣ በል ከይደ፣ ከይደ ኣነ፣ ከይደ፣ ከይደ፣ በቃ። ሕራይ ዝሓወይ፣ በቃ እንታይ ክገብር ክጽበየካ እብለካ ኣለኹ፣ እዛ ነገር እዚኣ ኣድሕነኒ፣ በቃ ካብ ኣፍ ሞት ኣውጻኒ እብለካ። ባዕለይ፣ ባዕለይ፣ ሕጂ፣ ሕጂ ክገብራ በቃ፣ ሕራይ፣ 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 እስከዛ፣ ባይ። ኣንታ፣ ኣንታ በጃኻ ኢለ። እዚኣ ኣባኻ ንዓኻ ሓደራ ኢለካ ኣለኹ፣ መሳፍንቲ ሓወይ፣ እታ ንስኻ እንዲኻ ዋይን ካብ ኩሉ ሽግር ተድሕነኒ። ኣንታ ሕራይ፣ ሕራይ፣ እዚኣ ክገብራ ጥራይ ንስኻ እተን ገንዘብ ግን ኣዳልወን ኢኻ። በቃ። እተን ገንዘብ ኣዳልወን። በቃ መሳፍንቲ ሓወይ፣ ቻው፣ ቻው፣ የቃንዓልካ፣ የቃንዓልካ፣ ኣንታ ብሩኽ፣ ኣንታ ለዋህ፣ ኣጆኻ፣ እዚኣ ኣባኻ እያ እብለካ ኣለኹ። ኣነ ኸኣ ክዕምኾካ እየ። ዋይ፣ እዚኣ ተሰሊጣትኒ። ስሓብ እስኪ፣ ስሓብ፣ ስሓብ። ፎርሳ። ዋይ። መስፍን እኮ እናፈለጠ እዩ ዝጽየቕ ዘሎ። ኩሉ ሃሙን ቆልቡን ምስ ገንዘብ እዩ እናፈለጠ እዩ ዝገብሮ ዘሎ። እወ፣ ሕጂ ኸኣ ሰሉ ከይተርፎ ነዛ ገዳሲት ንብረት ናብ ሓሙኽሽቲ ክቕይራ ዘሰክፍ ዝበሃል የብሉን። ዝኾነ ነገር ክንገብር ኣለና። ነዛ ጠልቀፍቀፍ ትብል ዘላ ኢዱ ኮንክሪት ንምእሳር ንቀላጠፍ። ደዊልና ክነትሕዞ እዩ ዘለና። ሚካል፣ ሓወቦኺ እሰር ዲኺ ትደልዪ? ኣይትሓልይልን ዲኺ? እቲ ከየባላሽዎ ምጉያይሲ ደሓን፣ ግና ከይተእስርዎ። ነእስሮ እምበር። ንብረት ሃገር ዘይኮነን ዘዕኑ ዘሎ። ሓንጣል፣ ካብ ቀዳማይካ እባ ዳሕራይካ ይገድድ። እንታይ ማለትካ ኢኺ ነትሕዞ? ንኸነትሕዞ ደኣ ተኽኢልና ንጎይ ጥራይ ዘይኮነ ንነፍር ከማን እምበር። እሱ ኸኣ ይቕፈድን ፈረቓን። ሓንጣል ኣለኻ ዶ? ንዓስ ክፋንወኒ፣ ንዓ ፋንወኒ። ከፋንወካ ኸኣ? ወላ ፋንወኒ። ያ መስፍን፣ ኣወል ከመይ ውዒልኩም ዘይትብል? ሰላም ይዓቢ መስለኒ። ኣታ እሱ ጠፊኡኒ ኣይኮነን ዘለኽዎ፣ ግን ሓንጣል ባዕሉ ይፈልጦ እዩ። እሞ መስፍን፣ ንዓኻ ይኹን ንሓንጣል ዘጋጠመ ነገር ክንፈትሕ ንኽእል ሰባት እኮ ኣብዚ ኣለና። ንገረና እሞ። ኣታ ኣነ ኣብ ዘረባ ምምላስ የለኹን። ሓንጣል ተፋንወኒ ዲኻ? ኣየፋንውን። ንዶክተር ወኪለ ኣለኹ፣ ምስኡ ዘረባኻ ወድእ። ኣታ ጓል መንገዲ ዘይተምጻለይ። ተፋንወኒ ዲኻ ኣይተፋንወንን? ኣነ ኸኣ ከብደይ ተነፊሐ ክመውት ኣይኮንኩን። ኣብ ከብደይ ኣቑረ ዘለኹ ቶግ ክብለ። ኣይ፣ ኣበይ እሞ ኣምላኽ በረኣያ በርቂ ርኢኻ ኣለኻ? ቶግ ኣቢሉ ብክልተ ፈጊእካ ርኢኒ። እንታይ ማለትካ? ኣንታ ዋላ ከም መድፍዕ ቡም ኢልካ ትተኮስ ዝብለካ ኣለኹ። ኣነ ብዚ ዝሕባእ የብለይ፣ ዋላ ገለ ብዚ ፈርሻሕ ኣብ ቅድሚ ኩሎም። እዋ። ወይ፣ ኩሉ ከም ተሰማማዕናሉ እዚ የለን፣ ኖንቸ ይብለካ ኣለኹ። ሕጂ ፍርሐይ ዝቐብረለይ ኣካል ዘይኮነሲ ይብለካ ኣለኹ። ኩሉ እቲ ኣነ ዝረኸብክዎ ርኢኻ ኣለኻ ናብ ዓለም ዝነግረለይ እንዳ ዜና ስለ ዝኾነ ርኢኻ ናብኦም እየ ኸይድ ዘለኹ ክወስዶ። እንታይ ማለትካ? እዛ ዝብለካ፣ ኣይትዕቆረለይ፣ ኣይትዓቋቑረለይ፣ ፈርሻሓዮ። ሃሎ፣ ዓምና መስፍን። ኣበይ ኣለኻ? ኣበይ ኣለኻ? ኣብዚ ባር ዘነበ ኣለኹ። ኣብኡ እንታይ ትገብር ኣለኻ? ብዘይ ዋሕስ ዝዘነብክዎ ገንዘብ ስለ ዝረኸብኩስ ሓደ ክልተ ይብል ኣለኹ። ዋ፣ እንታይ ድና ተባሂልና? እዋ፣ ተዋሳእ ኢልካኒ ተዋሲኤ። ውዕሉ ዘይፈርስ ዘይምለስ 5,000 ሂብካኒ ይሰቲ ኣለኹ ኣኸለ። ቻው ደሓን ወዓል። እወ። ዋ። እሞ መስፍን ኣይፈለጥካንን። ኣነ መስፍን፣ ኣነ ኸዓ ገንዘበይ ተዘሚተ ዝድቅስ ከይመስለካ። ኣርእየካ እየ። ናበይ፣ ናበይ፣ ናበይ? ንስኻ እውን ንዓይ ዘይፈለጥካኒ ዘለኻ? በል፣ ኣነ እቲ ረኺበዮ ዘለኹ ርኽበት ቅርሲ ርኢኻ ኣለኻ፣ ሒዘ ናብ ቤተ መዘክር፣ ንዓኻ ድማ ናብ ቤት ሕጊ፣ ዝባን ሕጊ እብለካ ኣለኹ፣ ካብዚኣ ከይትንቀሳቐስ፣ ዶ በል። ኣንታ በጃኻትኩም እባ ገንዘበይ ተዘሚተስ መሊሰ ኸዓ ክእሰር? ትእሰር ወ፣ ትእሰር ወ። ተወሰድ፣ ህይወትካ ከይተባላሹ ካብዚኣ ምንቕ ከይትብል።